ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 17 ለካቲት ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ሓምሻይ ጉባኤኡ ኣብ ኣስመራ ኣቃኒዑ። ኣብ ከረን ዘቤታዊ ጓሓፍ ኣብ ሕርሻዊ መዓላ ክውዕል ዝሕግዝ ርክብ ተኻይዱ። ሃማመተኤ ማእከል ምህዞን ሰንዓን መንእሰያት ንምኽፋት ይስራሕ ኣሎ። ጸጥታ ዞባ ባልቲክ ብሰንኪ ግዳማዊ ምትእትታው ሓደጋ ይወድቕ ከም ዘሎ ተገሊጹ። ሰራዊት ዴሞክራሲያዊት ሪፓብሊክ ኮንጎ ኣብ ልዕሊ ወተሃደራዊ ዕላማታት መጥቃዕቲ ከም ዘካየደ ሩዋንዳ ከሲሳ። ኣሜሪካን ደቡብ ኮርያን ኒውክለሳዊ ኣጽዋር ዘጠቓለለ ወተሃደራዊ ልምምድ ከካይዳ ምዃነን ሓቢረን። ዝርዝራት ዜና። ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ሓምሻይ ጉባኤኡ ኣብ ኣስመራ ኣቃኒዑ። ህዝባዊ ርክባት ሚኒስትሪ ሕርሻ ብመልክዕ ጸብጻብ ንዘዳለዎ ትሕዝቶ ኣርሴማ ኣስመሮም ከተቕርቦ እያ። ማሕበር ሕርሻዊ ንግዲ ኤርትራ ብ14 ለካቲት ኣብ ኣስመራ ሓምሻይ ጉባኤኡ ኣቃኒዑ። ኣባላት ኣካያዲት ሽማግለ ማሕበር ኣብ ዘቕረብኦ ጸብጻብ፣ ኣብ ዝሓለፈ ክልተ ዓመታት ምምዕባል ዓቕሚ ሰብ፣ ብፍላይ ከኣ ስልጠናታት ብልዑል ኣተኩሮ ከም እተሰርሓሉ ገሊጸን። እቲ ኣብ ውሽጢ ሃገርን ወጻእን ዝተዋህበ ስልጠናታት ኣብ ምምዕባልን ምሕደራን ዋኒናት፣ ሕጊ፣ መፍረ ንህብን ደርሁን፣ ምፍራይ ቃንጥሻ፣ ድሕነት መግቢ፣ ምስባሕ ጥሪትን ዲጂታላዊ ኣገልግሎት ክሊማዊ ሓበሬታን ዘጠቓለለ ምንባሩ እውን ተሓቢሩ። ቅድመ ኩነት ኣባልነትን ወርሓዊ ክፍሊትን ምምሕያሹ፣ ቁጽሪ ኣባላት ንኽዓቢ ካብ ዝሓገዙ ረቋሒታት ምንባሩ ክግለጽ እንከሎ፣ ብደገፍ ሃገራዊ ኮንፈደረሽን ሰራሕተኛታት ኤርትራ ዝተራሕወ ዕድላት ልቓሕ እውን ድርኺት ከም ዝፈጠረ በሪሁ። ብተወሳኺ፣ ኣባላት ማሕበር ኣብቲ ወርሓዊ ዝካየድ ምርኢት ባዛር ክሳተፋ ብምኽኣለን፣ ፍርያተን ምስ ህዝቢ ከላልያን ዕድላት ዕዳጋ ክረኽባን ከም ዝኸኣላ ተጠቒሱ። ኣባላት ኣካያዲት ሽማግለ ኣብ መወዳእታ፣ ንተራ ሚኒስትሪ ሕርሻ፣ ሃገራዊ ኮንፈደረሽን ሰራሕተኛታት ኤርትራ፣ ከምኡውን ሃገራውያን ትካላት ስልጠናን ብቕዓትን ኣመስጊነን። ተሳተፍቲ ድማ፣ ማሕበር ኣብ ምምዕባል ዓቕሚ ኣባላቱ ልዑል ኣድህቦ ሂቡ ክሰርሕ፣ ከምኡውን ደረት ሕርሻዊ ንግዳዊ ዋኒናቱ ከስፍሕ ብምልባው፣ ሸውዓተ ዝኣባላታ ሓዳስ ኣካያዲት ሽማግለ መሪጸን። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ቃል፣ ማሕበር ሕርሻዊ ንግዲ ኤርትራ ብርክት ዝበላ ሓደስቲ መንእሰያት ደቂ ኣንስትዮ ብምሕቋፍ ብዝለዓለ ድርኺት ክሰርሕ ምጅማሩ ዮሃና ድሕሪ ምባል፣ ዓለምለኻዊ ርክባት እናገበረ ጽልውኡ ከስፍሕ ከም ዝግባእ ገሊጹ። ሚኒስተር ኣረፋይነ ኣብ መወዳእታ፣ ማሕበር ኣብ ልምዓት ሕርሻ ብሓፈሻ፣ ኣብ ልምዓት ምቁር ድንሽ ድማ ብፍሉይ ኣድህቦ ክሰርሕ ብምዝኽኻር፣ ሚኒስትሪ ሕርሻ ኣብ ጎኑ ምዃኑ ኣረጋጊጹ። ዘቤታዊ ጓሓፍ ተመስሪሑ ኣብ ሕርሻዊ መዓላ ንምውዓል ዝሕግዝ ርክብ ኣብ ከረን ተኻይዱ። ወኪል ኤሪና ሃብተገርግሽ ተስፋማርያም ዘዳለዎ ትሕዝቶ ያሲን ሳልሕ። ኣብ ንኡስ ዞባ ከረን ዘቤታዊ ጓሓፍ ከም ባህርያዊ ድኹዒ ተመስሪሑ ኣብ ሕርሻዊ መዓላ ንምውዓል ዝሕግዝ ርክብ ተኻይዱ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ መንእሰይ የዚድ ዓብደል ምስ ኣመሓደርቲ ከባብን ወከልቲ ህዝብን ኣብ ዘካየዶ ርክብ፣ 75 ሚእታዊት ካብ ዘቤታዊ ጓሓፍ ናብ ባህርያዊ ድኹዒ ብምቕያር ንሕርሻዊ መዓላ ክንጥቀመሉ ስለ ዝከኣል፣ ሓረስቶት ሳዕቤናት ኬሚካላዊ ድኹዕን ጸረ ባልዕን ተገንዚቦም ባህርያዊ ድኹዕን ጸረ ባልዕን ከዘውትሩ ኣተሓሳሲቡ። ኣካያዲት ስራሕ ንኡስ ዞባ ከረን ወይዘሮ ለተ ንጉስ ኣብርሃ ብግደኣ፣ ሓረስቶት ብሞያውያን ንዝወሃብ ሓበሬታን ኣስተምህሮን ብግቡእ ክከታተሉን ከተግብሩን ብምልባው፣ ብውሁድ ወፍሪ ርቡሕ ምህርቲ ንምርግጋጽ ክሰርሑን ተጠቃምነት ባህርያዊ ድኹዒ ከዘውትሩን ተላብያ። ኣብቲ ርክብ ምህርቲ መዓር ንምዕባይ ኣብ ዝሕግዙ ሜላታት፣ ኣገዳስነት ምዕቃብን ምክንኻንን ኣግራብ፣ ሳዕቤናት ቀመማዊ ድኹዕን ጸረ ባልዕን ኣብ ምርባሕ ንህብን ካልእን ዝምልከት መብርሂ እውን ተዋሂቡ። ሓላፊ ጨንፈር ኣከባቢ ዞባ ዓንሰባ ኣቶ ዳዊት ክብረኣብ ብወገኑ፣ ጓሓፍ ብዓይነቱን ደረጃ ሓደገኛነቱን ኣብ ክልተ ከም ዝምቀል ጠቒሱ፣ ነቲ መሽሚሹ ብመልክዕ ድኹዒ ኣብ ሕርሻዊ መዓላዊ ክውዕል ዝኽእል ሕብረተሰብ ብግቡእ ክጥቀሙሉ ኣዘኻኺሩ። ጓሓፍ ግቡእ ኣተሓሕዛን ዕቃበን እንተዘይተገይርሉ፣ ጠንቂ ብከላ ማይን ሓመድን ምርባሕ ተመሓላለፍቲ ሕማማትን ስለ ዝኸውን፣ ውሁድ ምሕደራ ጓሓፍ ምትእትታው ኣገዳሲ ከም ዝኾነ ብምሕባር ድማ፣ ነዚ ንምግባር በብዓይነቱ ናይ ምፍላይ ልምዲ ክጥረ መኺሩ። ሃገራዊ ማሕበር መንእሰያት ተምሃሮን ኤርትራ ብመንእሰያት ዝካየድ ንጥፈታት ምህዞን ሰንዓን ንምትብባዕ ማእከል ንምኽፋት ይስራሕ ኣሎ። ሓላፊት ምክትታል ዞባታት መንእሰይ ሄለን ኣሚነ ንኤሪና ኣብ ዝሃበቶ ሓበሬታ፣ ነዚ መደብ ንምትግባር ዝሕግዝ ዋዕላ ኣብ ዞባታት ደቡብን ዓንሰባን ከም ዝተኻየደ፣ ኣብ ዝተፈላለየ ኣጋጣሚታት ካብ ዝቐረበ ምህዞታት ድማ እቲ ሽዱሽተ ኣብ ኣገልግሎት ህዝቢ ንኽውዕል ዘድሊ ባጀት ተሰሊዕሉ ኣብ ምምዕባል ከም ዝርከብ ኣብሪሃ። ብዘይካዚ፣ ኣብ ዝሓለፈ ዓመት ኣብ ሃገራዊ ፈተና ሻምናይ ክፍሊ ልዑል ነጥቢ ንዘመዝገቡ ተምሃሮ ንምትብባዕ በብዞብኡ ዝዕደል ሽልማት ዝምስገን ውጽኢት ይርከቦ ከም ዘሎ ብምጥቃስ፣ ኣባላት ጨንፈር ውዳበ መንእሰያት ሰራሕተኛታት ንስድራ ስዉኣት ዝገብርዎ ሓገዝ፣ ከምኡ'ውን በብእዋኑ ብመንእሰያት ዝውደብ ወፈራታት ንምቕጻል ይስራሕ ከም ዘሎ ኣብሪሃ። ንመደባት ምምዕባል ሞያዊ ዓቕሚ መንእሰያት ብዝምልከት ድማ፣ ን750 መንእሰያት ብ19 ዓይነት ሞያ ካብ 3 ክሳብ 8 ኣዋርሕ ዝወሰደ ስልጠናታት ከም እተዋህበ እውን ኣረዲኣ። ኣበርክቶ ኣብ ወጻኢ ዝርከቡ ኤርትራውያን መንእሰያት ንምሕያል ብዝተኻየደ ጻዕሪ እውን፣ ሃገራዊ ግቡኦም ንምፍጻምን ሞያኦም ወለንታዊ ኣበርክቶ ንምግባርን ናይ ዝኣትዉ ቁጽሪ እናበረኸ ይመጽእ ከም ዘሎ ሓቢራ። ኣብ መወዳእታ፣ ኣብ ዝሓለፈ ዓመት ዝተበጋገሰ መንእሰያት ብመልክዕ ውድድር ታሪኾም ዝፈልጥሉ ባይታ ንምፍጣር ዝፈለመ ውድድር ቡያ ብደረጅኡ ይቕጽል ከም ዘሎ ኣፍሊጣ። ኣብ ንኡስ ዞባ ጎዳይፍ ዝርከብ ብቸሻየር ዝፍለጥ ማእከል ፊዚዮትራፒ ኣስመራ፣ መጠን ሕውየት ተገልገልቲ ብ90 ሚእታዊት ከም ዝበጽሐ ተሓቢሩ። ወኪል ኤሪና ዮናታን ዕብዮ ብመልክዕ ጸብጻብ ዘዳለዎ ትሕዝቶ ዳናይት ገብረሂወት ከተቕርቦ እያ። ኣብ ዞባ ማእከል ንኡስ ዞባ ጎዳይፍ ኣብ ዝርከብ ማእከል ፊዚዮትራፒ ኣስመራ፣ መጠን ሕውየትን ምምሕያሽ ጥዕናን ተገልገልቲ ኣብ ዝሓለፈ ዓመት ኣስታት 90 ሚእታዊት በጺሑ። ሓላፊ እቲ ማእከል ክኢላ ኣኩፓንቸር ኣቶ ብርሃነ ሓያሉ ንኤሪና ኣብ ዝሃቦ ሓበሬታ፣ ሚኒስትሪ ጥዕና በብዓመቱ ዘዕጠቖም ዘመናዊ ዲጂታላዊ መሳርሒታት ኣብ ዓይነትን ውጽኢታውነትን ዝወሃብ ኣገልግሎት ዓቢ ኣስተዋጽኦ ይገብር ከም ዘሎ ገሊጹ። ዝበዝሑ ሕማማት ንዓንዲ ሕቖ ዝምልከት፣ ዓንዲ ሕቖ ናይ ስትሮክ ዝመጸ፣ ስትሮክ ብመገዲ ሽኮርያ ዝጸንሖም፣ ሕማም ሽኮር ዝጸንሖም ወይ ልዑል ጸቕጢ ደም ዝጸንሖ ክኸውን ይኽእል፣ ወይ ናይ ልቢ ጸገማት ነይሩ ክኸውን ይኽእል፣ ብኡ ዝመጸን። ሳልሳይ፣ ምጭባጥ፣ ምኩምታር ናይ ጅማውቲ፣ ኮንትራክቸር ንብሎ፣ እዚ ሕንዳለ ናይ ጅማውቲ ዝመጽእ፣ እዚኦም ሰለስቲአን እተን ቀንዲ። ሕጂ ነዚ ንምባል፣ ሓደ ኩሉ ግዜ እቲ መሳርሒ በብእዋኑ ክመሓየሽ ክኽእል ኣለዎ። ምክንያቱ ምስቲ ብዝሒ ኣገልግሎት ንህበሉ እናኣረገ ገለ ጉድለታት እንዳምጸ፣ ሳላ ሚኒስትሪ ጥዕና ዝገብሮ፣ ኣብ ዓመት ዓመት ዳርጋ ሕጂ ኣብ 2022 ሓደሽቲ ናይ ኤሌክትሮቴራፒ ካልእ እንተኣሽ መሳርሒታት ኣተኣታቲና ንሰርሓሉ ኣለና። መዓልታዊ ካብ 150 ክሳብ 250 ዜጋታት እናተመላለሱ ክግልገሉ እንከለዉ፣ ካብ ዝተፈላለያ ሃገራውያን መወከሲ ሆስፒታላት ዝለኣኹ ካብ 10 ክሳብ 15 ሓደስቲ ከም ዝቕበሉ ሓቢሩ። 2021 ኣብቲ ቁጽሪ 2367 ነይሩ፣ እዚኦም 90 ካብ ሚእቲ ዝሓወዩ እዮም። ኣብ ናይ 2022 ድማ 3639 ሕሙማት ሓኪምና፣ ካብዚኦም 89.4 ካብ ሚእቲ ሓውዮም ወይ ተመሓይሾም ዝኸዱ እዮም። 1.2 ካብ ሚእቲ ዘይተመሓየሹ ጀሚሮም ዘቋረጹ ከኣ ነይሮም፣ ዳርጋ 9.4 ካብ ሚእቲ ዝኾኑ ነይሮምና። ኣብቲ ማእከል ገኒኖም ዝረኣዩ ጥዕናዊ ጸገማት፣ መልመስቲ ፍርቂ ጎኒ፣ ምጭባጥ ጅማውትን ምጥዋይ ገጽን ምዃኖም ዝሓበረ ኣቶ ብርሃነ፣ ብፍላይ ናይ ገጽ ምጥዋይ ዘጋጠሞም ኣብ ውሽጢ 10 መዓልታት ምስ ዝመጹ፣ 90 ሚእታዊት ናይ ምሕዋይ ተኽእሎ ከም ዘለዎም ብምግላጽ፣ ሕሙማት ተቐላጢፎም ናብ ሕክምና ክመጹ ተላብዩ። ናይ ገጽ ምጥዋይ ምጥፍጣፍ ኣቑጽልቲ ኣሎ። እዚኣ ቅብልቲ ኣይኮነትን ብመገድና። ምኽንያቱ ኣብ ውሽጢ 7 ወይ 10 መዓልቲ እንድሕር መጺእና፣ በዚ ኣኩፓንክቸር ኩሉ ክሓዊ ይኽእል እዩ። ተጠፍጢፉ እንድሕር መጺኡ ግን ነዊሕ ግዜ ይወስድ። ንኽሓዊ ዳርጋ ኣይሓዊን እዩ። ከማን ኣብዚ ካብ ተመክሮ ናባና ዝመፁ ሕሙማት ብዝረኸብና ዳርጋ ኣይሓዊን እዩ። ሓንከስከስ እንዳበለ መፂኡ፣ ጎቢጡ መፂኡ፣ ትኽ ኢሉ ክኸይድ ክጎይ ክብል ክትርኢ ከለኻ ናይ ብሓቂ ውፅኢት ናይ ስራሕና ክሳብ ክንደይ ምዃኑ ንግምግም ብፅቡቕ። ብሞያ ሕክምና ኣኩፓንቸር ትሰርሕ ዘላ ቻይናዊት ዶክተር ዢ ሙጁን ብግደኣ፣ ኣብ ኤርትራ ዝወሃብ ዘሎ ሕክምና ፊዚዮትራፒ ምስ ናይ ሃገራ ተመሳሳሊ ምዃኑ፣ መጠን ሕውየት ድማ ኣዝዩ ዘተባብዕ ከም ዝኾነ ገሊጻ። ተገልገልቲ ድማ ብክኢላታት ዝወሃቦም ኣገልግሎትን ሞያዊ ምኽርን ኣብ ጥዕንኦም ርኡይ ለውጢ ከም ዝረኸብሉ ኣረጋጊጾም። ዳርጋ ዓመትን ወርሕን ገይረ ኣለኹ። መጀመርያ ክመጽእ ከለኹ ብዊልቸር እየ ዝመጽእ ነይረ። ብዊልቸር ክመጽእ ከለኹ ኣብ ውሽጢ ክልተ ቅነ እታ ዊልቸር ገዲፈያ ብምርኩስ ክኸይድ ጀሚረ። ኣብ ዓዲ ዃላ ብምትሕብባር ማሕበር ኣሕምልትን ፍረታትን ቤት ጽሕፈት ሕርሻን ዝተወደበ ኣብ መኣዛዊ ትሕዝቶን ኣገባብ ምኽሻንን ምቁር ድንሽ ዘተኮረ ስልጠና ብ9 ለካቲት ተዋሂቡ። ኣብቲ ወከልቲ ነጋዶ ኣሕምልትን ፍረታትን፣ ወነንቲ ኣብያተ ዕዮ ሕብስቲ፣ ተምሃሮን መምህራንን ከምኡውን ሞያውያን ሕርሻ ዝተሳተፍዎ ስልጠና፣ ምቁር ድንሽ ብመልክዕ ጽማቕ፣ ሕምባሻ፣ ደረቕ ብሽኮቲ፣ ሃንዛ፣ ቺፕስ፣ ገዓትን ሳላጣን ክዳሎ ከም ዝኽእል ተገሊጹ። ኣብ ቤት ጽሕፈት ሕርሻ ንኡስ ዞባ ዓዲ ዃላ ክኢላ ዕብየት ናብራ ወይዘሮ ህይወት ፍስሃየን ክኢላ ልምዓት ኣሕምልትን ፍረታትን ወይዘሮ ልዋም ተኽለን፣ ምቁር ድንሽ ሃብታም መኣዛዊ ትሕዝቶ ዘለዎ ክንሱ፣ ብሰንኪ ድሩት ኣፍልጦ ግን ኣብ ሕብረተሰብ ከምቲ ዝድለ ክዝውተር ከም ዘይጸንሐ ጠቒሰን። ስልጠና ዝወስዱ ወገናት ንነብሶም ተጠቂሞም ከባቢኦም ክጸልዉ ኣዘኻኺረን። ኣብ ምቁር ድንሽን መኣዛዊ ኣገዳስነቱን ኣፍልጦ ከም ዘይጸንሖም ዝሓበሩ ሰልጠንቲ ብወገኖም፣ ብዝቐሰምዎ ትምህርቲ ኣብ መኣዶም ከዘውትርዎን ተጠቃምነቱን ንምስፋሕ ክጽዕሩን ምዃኖም ኣረጋጊጾም። ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንደ መስቀል ኣድሓኖም ብወገኑ፣ ንወደብቲ ናይቲ ስልጠና ብምምስጋን፣ ጎኒ ጎኒ እቲ ጥቕምን ኣገዳስነትን ምቁር ድንሽ ኣብ ሕብረተሰብ ንምስራጽ ዝግበር ጻዕሪ፣ ሓረስቶት ብሰፊሑ ከልምዕዎ ብዝለዓለ ክስራሕ ተላብዩ። ነበርቲ ከተማ ጊንዳዕ ጽሬት ከባቢኦም ንምውሓስን ተሽከርከርቲ ከጸግም ዝጸንሐ ጽርግያታት ንምጽጋንን ወፈራታት የካይዱ ኣለዉ። ተሳተፍቲ ንኤሪና ኣብ ዝሃብዎ ሓበሬታ፣ እቲ መደብ ብሰንኪ ዘይንጹህ ኣከባቢ ዝስዕቡ ሕማማት ኣብ ምግታእ ዓቢ እጃም ከም ዘለዎ ኣረጋጊጾም። ኣብቲ ኣብ ሰሙን ክልተ ግዜ ዝካየድ ወፈራ፣ ልዕሊ 2000 ጉልበት ሰብ እናወፈረ፣ ኣብ ምፍዋስ ማይ ኩዖታት፣ ምጽጋን ጽርግያታትን ከምኡውን ምኹስኳስን ምትካልን ኣግራብ ይነጥፍ ከም ዘሎ ዝሓበሩ ኣመሓደርቲ ከባቢ፣ ንተሳትፎ ደቂ ኣንስትዮ መጒሶም። ክቡራት ተዓዘብትና፣ ድሕሪ ዝሓጸር መሰጋገሪት ሃገራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ጸጥታ ዞባ ባልቲክ ብሰንኪ ግዳማዊ ወተሃደራዊ ምትእትታው ኣብ ሓደጋ ይኣቱ ከም ዘሎ ይግለጽ ኣሎ። እዚ ዝተሓበረ፣ ኣሜሪካ ኣብቲ ዞባ ንዝርከባ መሻርኽታ ንምድጋፍ ብዝብል ዕላማ ወተሃደራዊ ህላዌኣ ከተስፍሕ ምዃና ድሕሪ ምሕባራ እዩ። ጸሓፊ ምክልኻል ኣሜሪካ ሎይድ ኣውስቲን፣ ሃገሩ ኣብ ኢስቶንያ፣ ላትቪያ፣ ሊትዌንያን ተካይዶ ዝጸንሐት ወተሃደራዊ ምንቅስቓሳት ከም እተሐይሎ እዩ ኣፍሊጡ ዘሎ። ሩስያ ነዚ ኪዳን ሰሜን ኣትላንቲክ ኔቶ ብሓፈሻ፣ ኣሜሪካ ድማ ብፍላይ ኣብ ዞባ ባልቲክ ተካይዶ ዘላ ወተሃደራዊ ምንቅስቓስ ብትሪ ክትቃወሞ ምጽንሓ ይፍለጥ። ኔቶ ኣብ ዞባ ምብራቕ ኤውሮጳ ዘካይዶ ዘሎ ምንቅስቓስ ብቐንዱ ንሩስያ ኣብ ወተሃደራዊ ከበባ ንምእታውን ንምድራትን ምዃኑ ተንተንቲ ክሕብሩ ጸኒሖም እዮም። ኲናት ዩክሬን ሳዕቤናት ናይቲ ኔቶ ኣብቲ ከባቢ ክኽተሎ ዝጸንሐ ወተሃደራዊ ምንቅስቓስ ምዃኑ ይግለጽ። ሰራዊት ዴሞክራሲያዊት ሪፓብሊክ ኮንጎ ኣብ ልዕሊ ወተሃደራዊ ዕላማታት ሃገሩ መጥቃዕቲ ከም ዘካየደ መንግስቲ ሩዋንዳ ከሲሱ። በቲ ብ16 ለካቲት ዝተኻየደ መጥቃዕቲ ዝወረደ ሰብኣዊ ክሳራ እኳ እንተዘየለ፣ እቲ ስጉምቲ ኣብ መንጎ ክልቲኤን ሃገራት ንዝጸንሐ ምትፍናን መሊሱ ዘኽርርን ተኹታኹን ምዃኑ መንግስቲ ሩዋንዳ ሓቢሩ ኣሎ። ይኹን እምበር፣ መንግስቲ ዴሞክራሲያዊት ሪፓብሊክ ኮንጎ ነቲ ካብ ሩዋንዳ ዝቐረበሉ ክሲ ነጺግዎ ኣሎ። ነፈርቲ ኲናት ዴሞክራሲያዊት ሪፓብሊክ ኮንጎ ንክሊ ኣየር ሃገሩ ከም ዝጠሓሳ መንግስቲ ሩዋንዳ ኣብ ዝሓለፈ ወርሒ ጥሪ ምኽሳሱ ዝፍለጥ ኮይኑ፣ ኮንጎ ነቲ ክሲ ከም ዝነጸገቶ ይዝከር። ሩዋንዳ ኣንጻር ዕላማታት ሃገሩ መጥቃዕትታት ንዘካይድ ዘሎ M23 ንዝተባህለ ዕጡቕ ተቃዋሚ ጉጅለ ወተሃደራዊ ደገፍ ከም እትገብር እዩ መንግስቲ ዲሞክራሲያዊት ሪፓብሊክ ኮንጎ ክኸስስ ጸኒሑ ዘሎ። እንተኾነ ግና መንግስቲ ሩዋንዳ ነቲ ካብ ዲሞክራሲያዊት ሪፓብሊክ ኮንጎ ዝመጸ ዘሎ ክሲ ኣሉታዊ ምላሽ ክህበሉ ጸኒሑ ኣሎ። ብሰንኪ እቲ ጉዳይ ዝምድና ክልቲአን ሃገራት ብፍላይ ካብ 2022 እናንቆልቆለ ከም ዝመጸ ጸብጻባት ይጠቕሱ። ንቅልውላው ሓውሲ ደሴት ኮርያ የኽርሮ ምህላወን ዝወቀሳ ኣሜሪካን ደቡብ ኮርያን ኒኩለሳዊ ኣጽዋር ዘጠቓለለ ሓበራዊ ወተሃደራዊ ልምምድ ከካይዳ ምዃነን ደቡብ ኮርያ ገሊጻ። ዕላማ እዚ ዝመጽእ ሰሙን ኣብ መሬት ኣሜሪካ ዝካየድ ልምምድ ካብ ሰሜን ኮርያ ክመጽእ ዝኽእል ንዝበልኦ ስግኣት ንምምካት ምዃኑ ሚኒስትሪ ምክልኻል ደቡብ ኮርያ ኣፍሊጡ። ይኹን እምበር ነዚ ውጥን ዝኾነነት ሰሜን ኮርያ ንወተሃደራውን ጸጥታውን ቅልውላው ሓውሲ ደሴት ኮርያ መሊሱ ዘጋድድ ምዃኑ ገሊጻ ኣላ። እቲ ልምምድ ኒኩለሳዊ ኣጽዋር ክትፍትን ክደፋፍኣ ምዃኑ ድማ ሰሜን ኮርያ ሓቢራ ኣላ። ልኡላውነታ ንምውሓስ ኣህጉረ ሰገር ባላስቲክ ሚሳይል ዘጠቓለለ ኣጽዋር ክትፍትን ዝጸንሐት ሰሜን ኮርያ ድሕሪ 2017 ንፈለማ ግዜ ኒኩለሳዊ ኣጽዋር ክትፍትን ከም እትኽእል ከተጠንቅቕ ጸኒሓ ኣላ። ኣሜሪካን ደቡብ ኮርያን ዘካይድኦ ዘለዋ ሓበራዊ ወተሃደራዊ ልምምድ ብፍላይ ካብ 2022 ብዝሰፍሐ መልክዑ ከም ዝቐጸለ ዝጠቕሱ ጸብጻባት፣ እቲ ወተሃደራዊ ንጥፈታት ንሓውሲ ደሴት ኮርያ ናብ ወተሃደራዊ ረጽሚ ከእትዎ ከም ዝኽእል ይእምቱ። ኣሜሪካ ንደሴት ታይዋን ምስ እትገብሮ ዘላ ደገፍ ወተሃደራዊ ኣጽዋር ብዝተኣሳሰር፣ መንግስቲ ቻይና ኣብ ልዕሊ ክልተ ኩባንያታት መፍረ ኣጽዋር ቴክኖሎጂ ምክልኻልን ኣሜሪካ እገዳ ከም ዝወሰነት ትማሊ 16 ለካቲት ኣፍሊጣ። ሚኒስትሪ ንግዲ ቻይና ኣብ ዝሃቦ መግለጺ፣ እተን ዝተኣገዳ ኩባንያታት ሎክሄድ ማርቲንን ረይቶን ቴክኖሎጂን ከም ዝኾነ ኣነጺሩ። ብመሰረት እቲ ውሳነ፣ እቲ ቀንዲ ኩባንያታት መፍረ ኣጽዋር ኣሜሪካ ምስ ቻይና ምትእስሳር ኣብ ዘለዎ ናይ እታውን ሰደድን ንጥፈታት ከይሳተፋ ተኸልኪለን ምህላወን እቲ ሚኒስትሪ ሓቢሩ ኣሎ። መንግስቲ ቻይና ኣቐዲሙ እውን እተን ኩባንያታት ንደሴት ታይዋን ናይ ልዕሊ 100 ሚልዮን ዶላር ኣጽዋር ክሸጣ ድሕሪ ዝኸተምኦ ስምምዕ እገዳ ወሲኑለን ምንባሩ ጸብጻባት ይገልጹ። መንግስቲ ቻይና፣ ኣሜሪካ ንደሴት ታይዋን ትገብሮ ዘላ ደገፍ ንጸጥታ ቻይና ዝጻረር፣ ንዝምድና ቻይናን ኣሜሪካን ብኣሉታ ዝጸሉ፣ ከምኡ እውን ንሰላምን ርግኣትን ወሽመጥ ታይዋን ዝዘርግ ምዃኑ እዩ ብተደጋጋሚ ከጠንቅቕ ጸኒሑ። ንግዳዊ ልውውጥ ሩስያን ኣባል ሃገራት ኤውሮጳዊ ሕብረትን ኣብ 2022 ብልዑል መጠን ከም ዘንቆልቆለ ምክትል ቀዳማይ ሚኒስተር ሩስያ ኣንድሬ ቤሎሶቭ ገሊጹ። እቲ ላዕለዋይ በዓል መዚ ሩስያ ብኣንጻር እዚ ናይ ኤውሮጳን ምንቁልቋል ንግዳዊ ልውውጥ ሃገሩ ምስ ቱርኪ፣ ግብጽን ሃገራት ወሽመጥ ፋርስን ካብ ሚያዝያ ክሳብ ታሕሳስ 2022 ብዕጽፊ ከም ዝወሰኸ ሓቢሩ። ብተመሳሳሊ ኣብቲ ዝተጠቕሰ እዋን ንግዳዊ ልውውጥ ሩስያ ምስ ሃገራት ደቡባዊ ምብራቕ ኤስያን ቻይናን ብልዕሊ 17 ሚእታዊት ከም ዝዛየደ እውን ኣረዲኡ። ብመሰረት ወግዓውያን ጸብጻባት ኣብ 2020 ልዕሊ 36 ሚእታዊት ካብቲ ሩስያ ትገብሮ ዝነበረት እታው ካብ ኤውሮጳዊ ሕብረት ምንባሩ፣ ኣስታት 38 ሚእታዊት ካብቲ ሩስያ ትገብሮ ሰደድ ድማ ናብ ኣባል ሃገራት ኤውሮጳዊ ሕብረት እዩ ነይሩ። ብቐንዱ ኣብ ሰደድ ባህርያዊ ጋዝ፣ ነዳዲ፣ ሓጺንን ኣሉሚንየምን ዘተኮረ ንግዳዊ ልውውጥ ሩስያን ኣባል ሃገራት ኤውሮጳዊ ሕብረትን በቲ ሃገራት ምዕራብ ኣብ ልዕሊ ሩስያ ኣጽኒዐንኦ ዘለዋ እገዳታት ብኸቢድ ከም እተጸልወ እዩ ዝግለጽ። ተወንዚፉ ዘሎ ዝርርብ ኒኩለሳዊ መደባት ዳግማይ ንምብርባር ተበግሶ ንምውሳድ ኣብ ልዕሊ ኢራን ጸኒዑ ዘሎ እገዳታት ክለዓል መራሕቲ ቻይናን ኢራንን ጸዊዖም። ፕረዚደንት ሺ ጂንፒንግን ፕረዚደንት ኢብራሂም ራኢስን ነዚ ዝጸውዑ ብ15 ለካቲት ኣብ ከተማ ቤጂንግ ኣብ ዘካየድዎ ርክብ እዩ። ብዘይካዚ ክልቲኦም መራሕቲ እቲ ኣብ 2015 ኒኩለሳዊ መደባት ኢራን ብዝምልከት ዝተበጽሐ ስምምዕ ክትግበር ጸዊዖም። እቲ ኢራን ምስ ኣሜሪካ፣ ቻይና፣ ቻይና፣ ሩስያ፣ ብሪጣንያ፣ ፈረንሳ፣ ጀርመንን ኢጣልያን ዝኸተመቶ ስምምዕ፣ ኢራን ዘለዋ ኒክለሳዊ መደባት ከተወንዝፍ፣ ኣምሳይኡ ድማ ኣብ ልዕሊ እታ ሃገር ጸኒዑ ዘሎ እገዳታት ክለዓል ዝብል እዩ ነይሩ። እንተኾነ ግን፣ ኣሜሪካ ኣብ 2018 ካብቲ ስምምዕ ብምውጻኣ፣ ኣብ ልዕሊ ኢራን ተወሳኺ በይናዊ እገዳታት ድሕሪ ምውሳና፣ ኢራን ኒክለሳዊ መደባታ ብዝሓየለ መልክዑ ትቕጽሎ ከም ዘላ እዩ ዝሕበር። ፕረዚደንት ኢራን ኢብራሂም ራኢሲ ካብ 13 ክሳብ 15 ለካቲት ኣብ ቻይና ወግዓዊ ምብጻሕ ከም ዝፈጸመ ዝፍለጥ እዩ። ክቡራት ተዓዘብትና፣ ናይ ሰዓት ዜናዊ መሰናዶና ንምዝዛም ቀንዲ ርእሰ ዜና ክንደግም። ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ሓምሻይ ጉባኤኡ ኣብ ኣስመራ ኣቃኒዑ። ኣብ ከረን ዘቤታዊ ጓሓፍ ኣብ ሕርሻዊ መዓላ ክውዕል ዝሕግዝ ርክብ ተኻይዱ። ሃማመተአ ማእከል ምህዞን ሰንዓን መንእሰያት ንምኽፋት ይሰርሕ ኣሎ። ጸጥታ ዞባ ባልቲክ ብሰንኪ ግዳማዊ ምትእትታው ኣብ ሓደጋ ይወድቕ ከም ዘሎ ተገሊጹ። ሰራዊት ዴሞክራሲያዊት ሪፓብሊክ ኮንጎ ኣብ ልዕሊ ወተሃደራዊ ዕላማታት መጥቃዕቲ ከም ዘካየደ ሩዋንዳ ከሲሳ። ኣሜሪካን ደቡብ ኮርያን ኒውክለሳዊ ኣጽዋር ዘጠቓለለ ወተሃደራዊ ልምምድ ከካይዳ ምዃነን ሓቢረን። ሓፈሻዊ ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።